أب وردا سامرة أبيا نبار حدنت غريزانا أبتبهال كبابي طرح أب حنت معلتي عصرت سلسته نصوحان حارستوت بأراويت سراويت إيساس أفوركي كم استقتلوا سدراتهم قدات قليسهم اللوم توم سدرا قدات بسترخب عاوت حازنهم كم استدبسون صلاتهم مليوم كساب زطفعو برتعهم كم زك آلو سنوون الرقاقيس أميوم يمان قرماي عدي كيروس مكونن نباريت وردا سامرة طابع نبار حدنت كوشت تمزاصا قوت غريزانا زخونا عين سور شماغلين اذن الدوم ابعبيتن كلتا دقن كلتا دما دق بعل غزن بدمر 4 ابالات سدرن باراويت سراويت إساياس أفورقي استقتلون دقاي طاطا ጎጆኦም ወዲኦም ክመጽንዮም ኢለን ጽበያ ብዙወጽዎ ዝተረፍወን ወላዲትየን كيتدهل يخددي الخددي تحدودي يمن لا فنقلك وقود أمنا الخو يمن صعينو أبزي فلطة نقر يبلي تقوي يلخون لا الخو أرقب صعون وسيدهم ويلهم لحرق يوصل سامحة القويني تحدق مسولس مطيو يتفرح الدوان يتوصي لهم نعيم إلنا أنت من قفي ولا مدك يدعوهم لفصوص يوم منهم لا طعن يوم دك أنا قل كله نقر يخونو لك إلي راخي لك ديت وريرا مبرهات حقوسون أبو عيت حقوس أبراهان أديو ويزر زن وشبرن بزوم عراويت وتادرات إساياس بقفع استرشنوهم أبز عدميو 4 هتانات كنابي هاندبتاو حلاف نستشكما من إسايم إذا من إساي أبصدرو زبس حقفعي كم سعبي ذكرهم أبوينا أني يلوي السماء مأتيهم ومهيدا أبوي حقوس أبراهان بان نيد مازن وشبرت بان أبزي بجزال هاللو يمكن من اللي يخون قال يخون حرستهم كاب جزال نعلم يوم طويع وسيدم سمت رحوني يخوني بزحتهم فرقم من ساعة نيرم ياو لبوي من أسو لبو جيتانيا ود حفت الولده ياو درجاش الدشة الخون صدر يوم بحالة أتلون يوم مالتي سوكي وقت كاب جزات بيلو كي تبغى خويدي ومساونتني يوم جزاء نيرم قد أمزيهم كي رأيهم لا تعرفوا أو قد تعويتهم من اللي رأيهم يلي يا ود حريم تريد قال يا أخي دم مشيتكم صيموا وميت مجنين مماتي أب كوشت غريزانا أب مجابيت 10 حدا كلتشحن 10 عام تمرت طرح أب حنت صحي 10 نصحات سبات باراويت سراويت إساياس أفورقي بقفع استقتلون تخون توم 10 حدا رئيس بليت تقاريو أب زي جملة مقابر تقبيرهم يوم أبزي شاف كان زوم عراويت سراويت زمالاخت حدا فصاملهم نسون نبارنتا قيح امباز بحال كباب زخونت نس ويزرملم ابوخي ابزل لوري انايلوم ايفلطن بموالا غوازا بزبال نويح بلع عشوخ مسغال 5 عامتن 1 عامتن 7 ورحن دقام دم كساب تطلقي تفتيفهم نحزال هصان غوالا غوال 1 عامتن 7 ورحن حاويسوم سلسر اسا بقفعي تقتيل ايام نابلو خوري فلطي تلتلاس بعشخ غازانا تفتفت ماز نمعلاك حيداز انتندقا تنصاونتي ونليبلن بغوازالا تفتفا نصاونت مالتي لا تفتفا اين مصيان مالتي ثلاثه رصاصاون مساعتهم قتلات مايا نتا حصان ولا عامتن 7 ورحن يالولوا كاب ادغو كاب اوريدو يا قاتلهم 10 حدا دي اطقابيرهم مالتي كاب دي اوصاي دما شعا ابدي اغريس وت البحال ادنا دمص البحال كاب دي اوصاي دما قبردا معلن هي مالتي طلالا 13 سبات مالتي نبرت تخوابي ابز حلف شمن توارح باراوي سراوي دو مسار حرشهم كم استقاصلن اتوم سدرا قدايات يزاربهم ابزي غدا ماتي زم صاون تقول زيهم لا من مغاغاري ولمي ولدي ولمي انجرا ليلن انجرا مصلا ولديهم يقططوا يصرفوا تاوينم ولدهم يبالوا ما ولدنا ما وسيتهم مصهم كم عرغو وتريت الله هذه كاب عصاغينا يترفه 34 قلب حدا معت بحرق حدا هفتامي يوسد نبر مات هذا بدياس 9 قلي وسيدهم مات كعصاغينا له لاب 7 كابي طريق حدا هفتام وسيدهم 34 انا نوسو كفي مات تحاريدي نبرت فنجال مانكات يترفه دستي شاخلات يترفه تسيرو قالت عموسيدهم مات منص ماس يترفه شنكورفت يترفه محرس مات كل وسيدهم نفتي محوق قاتلهم باسنم غيرهم مات
زوم سدرا قدايات صلاقتهم ترايخهم سعرت بمغلواوم حزنهم كم استدبسون زي چكان صلاقي ملي خان بطفاء برتيوم كم زقالسونون تزاريبهم زي كوغخي بنا نيرنا ياو بزح سلام ترخيبه بالحطره غزي خذا عارفنا ذا غزانا كفينا ذا غزانا كنا وقع لنا ما نمسا غوان زيتون بزرس كل نعتق لنا بقى نعتقنا بيغير خذا تايكنو سكدي ازي معلمه لحزب تግራይ لوغني احيرني طعم يحرني انا نفس صور مرخت نبر أوال وتهدر فاشست سرعات أبي أحمد منقص تግራይ نكبر الديتات كبل ملا تግራይ بنصا كتنقساسن كاب مرخنت نصا مبالون نعرسان ولادان استفلالي حاجز نختركبون مسغبرت سناي تكالات مزراب كمزغبرن بيرو سراحتኛን ማህበራው ጉዳይን ትግራይ አፍሊጦሎም እታ ነፍሰ ጹር ምርክት ወተሃደር ነበር መንግስት ትግራይን አዴታት ትግራይ ንዘርአይ ዋርህራሃን ሓገዝን አመስግናላም ትዕግስት ኪሮስ አዋዲዳቶላም ንእስቲ ወታደር አቡሽ ሰፋ ነፍሰ ጹር 9 ወርሕያ ተወላዲት ብሔረሰብ ሲዳማ ኮይና አባል እቲ ገበነኛ ዝኾነ መበል 24 ክፍለ ሰራዊት ያ ኣብ ትግራይ ዝተኻይደን ዝቕፅል ዘሎን ወፍሪ ምጽናት ዘርኢ ተጋሩ ምክያድ ካብ ዝጀመረ ወርሒ ጥቅምት ጀሚራ ተሳታፊት ምንባራውን ትዛረብ ስሜ አቡሽ ሰፋ ይባላል ከአባሳ ዙሪያ ነው የመጣሁት ሲዳማ ነኝ ጥቅምት 26 ላይ ነው የገባነው ስሜይ አቡሽ ሰፋ ይባላል ካብ ከባቢ አዋሳ የመጽ ሲዳማ አየ ናብቲ ናይ ትግራይ ኩናት ወርሒ ጥቅምቲ 27 ያአቲ እንተ አቱን አይፈለጥኩን እንበር ነፍሰ ጹር የኔራ እዚ ነፍሰ ጹር 9 ወርሒ ከሆነ በኋላ አወኩት አሁን ግን ወደ 9 ነው ወደ 9 ወር ነው እርግዝናዬ ማለት ነው ህዝብን መንግስትን ትግራይ ዋላ ኳስ ተፈላሊ ግፍዕታት ተፈጸምናሉን ዘይሽሙ ዝዋሃብን ዝጽለም ዘሎን ተኾነ ነዝን ጎን ብምግዳፍ ንዓለም ምርአያ ዝኸውን ሰብአውነትን ርህራህን ዝተመልኦ ስራሕቲ ይሰርሕ በምህላው አዝየ የዘመስግን ኢላ ርጉዝ ሆኜ መውለድ ራሱ ሳልወልድ ወለደች እንደያሉ ጋንፎ የሰሩ ምን ይያሉ ያለውበት ግቢ ውስጥ ያመጡ እየሰጡኝ ነበር ማለት ነው አልፎም ተርፎም ልብስ ፓንት ሳይቀር ራሱ አምጥቶ ቅያረ እየሰጡኝ አዴታት ትግራይ አዝየ ዘመስግን እንስት እያና በላ ገና ከወለድኩ ናብ ዘለ ሁሉ ጋዓት ሒዘን ይመጻ የብላዓኒ የስትያኒ እየነረን መንግስት ትግራይ ውን በነጻነት ክቅመጥን ክንቀሳቀስን ገሩኒዩ አዝየ ዘመስግን እንደተባለ ቢሆን እኔ በነፍስም አልኖርም እንዳሉ እንደነበረ ማለት ነው ያው ትግራይ መንግስት በዚህ በጣም አመሰግናለሁ ከበቢሮ ሰራሕተኛን ማህበራዊ ጉዳይ ትግራይ ተጋዳላይ ሙልጌታ ደባልቀው ንኽብር ዴታት ክባል ነዛ ነፍሰ ጹር ምርክቲ ነበር ወታደር ጉጅላ አብይ አበ መላ ትግራይ በነጻ ክትንቀሳቀስ ከም ዘሰናበታን እዚ ባህሊ ትግራዋይ እናተሰርሕሉ ዝመጸን ዘሎን ዝቕጽልን ኢሎም ቀደም ክብል አፍተናይ መጀመሪያ ዙር ሓደ ሽሕ ዝኣኽሉ ኢና ሰዲድና ሎሙ ዓንተ ሓንቲ ኢና ሰዲድናኒና ብቁጽሪ መጠን ክረአተሎ ምናልባት ትርጉም የብሉን ፖለቲካውን ሞራላዊ ትርጉሙ ግን ዝለዓለ እዩ ህዝብ ትግራይ አዴታት ትግራይ ሞራልን ሰብአዊ ተሓዘን ኣብ ናይ ዓለም አዴታት ታሪክ ዝለዓለ ምዃኑ መርአያ እዩ ወታደር አቡሽ ሰፋ መበል 24 ክፍለ ሰራዊት ኣብ ኦፕሬሽን አሉላ ከባቢ ጭላ ዝተማረኸት ካብዛ ሰዓት እዚኣ ጀሚሩ ነፃ ትኸውን ኣብ ሙሉእ ትግራይ ተንቀሳቂሳ ክትነብር ነፃ ኮይና መንግስት ትግራይ ፈቂዱላሎ ህዝብ ትግራይ ፈቂዱላሎ ምስ ዘይ መንግስታዊ ትካላት ብምዝረራብ ደገፋት ክትረክብ ከም ዝተገበረ ዘረዱ አይተሙልጌታ ህዝብን መንግስትን ትግራይ ዝበጽሖ ግፍዕን በደልን ቂም ከይሓዘን ማንም ከይገደደን በዓርሰ ፈቃዱ ከምዚ ዓይነት ሰናይ ምግባር ይፍጽም በምህላው ዓለማት ናዕዶም ይገልጹ ምህላው ውን ተዛሪቦም بمليهم علم لخاوي تكالات نفتح لنا مخانا قدمكمنا كما يزبالكم حزبيكم الصوم زي كابلكم نحنا خنجبرينا ولا لتهزانون كم ينسف امثالو خن حق زينا يلوملو بخالي وجن دما وفري عدتات نبعت تدتجراي زحبسه طرح زي كونس نهزبن منسين اثيوبيا عبي ملخت زحلفه يلوم ايتم الجيتا توفري عدتات نتجارو عدتات كوازع زعابه زحبن انت غونه بذا مركونيا زي مفتاح ابينا نهزب اثيوبيا ناي تطنقق دويل كحسب دولون ندوللو
ክብረት ንህዝቢ ትግራይ ክብረት ንመንግስቲ ትግራይ ትግራይ ትስዕር ኣብ ልዕሊ ህዝቢ ትግራይ ሰብኣዊ ህልቂት ዘስዕቡ ገበናት ይስርሑ ምህላዎም ዓለም ለኸ ኮሚቴ ቀይሕ መስቀል ኣፍሊጦሎም ገብረ እግዚአብሔር ታደለ ተኸታቲልዎ وهاب قال كوميتي قيح مسقل عالم ጨንፈር አፍሪካ አሊዮና ሴኔኮ ነደች ወሌ ከም ዝገለጽዎም ኣብ ትግራይ ሰብኣዊ ህልቂት ካስዕቡ ዝኽእሉ ገመናት ይስርሑ ከም ዘለው ሓቢሮም ኣብ ልዕሊ ህዝቢ ትግራይ ብዝተወልዐ ኩናት ባሽሓጽ ቁጽሩ ተጋሩ ሞይቶም 2 ሚልዮን ህዝቢ ድማ ካብ መረቦቱ ተመዛቢሉ ልዕሊ 5 ሚልዮን ህዝቢ እቱጥ ሓገዝ ከም ዘድልዮ ዝጸብጸበ ደች ወሌ 400,000 ህዝቢ ንሓደጋ ጥሜት ተሳጢሑ ከም ዘሎ ንውድብ ሕብራት መንግስታት ጠቂሱ ጸብጺብሎም አሊዮና ሴኔኮም ኣብዚ ሕዚ እዋን ኣብ ትግራይ ሕጽረት ናውቲ ሕክምና ከም ዘሎ ገሊጾም ካብዚ ብተወሳኺ መሰረታዊ አገልግሎታት ዝህቡ ከም ባንኪ ስልኪ መብራህትን መጓዓዝያን ተዓጽዮም ከም ዝርከቡ ብምሕባር ዝነበራ ፋብሪካታት ክዝመታን ክዕጽዋን ስለዝተገበረውን ስእነት ስራሕ ብሰፊሑ ተፈጢሩ ከም ዘሎ እቶም ወሃብ ቃል ወሲኾም አብሪሆም ህዝቢ ትግራይ ኩሎም መሰረታዊ አገልግሎታት ክረክብ ስለዝተገበረ ሰብኣዊ ቅልውላው ወሲኹ ከም ዘሎ እቶም ወሃብ ቃል ንደች ወሌ ኣብ ዝሃብዎ ቃለ ምሕተት ተዛሪቦም ሓረስቶት ትግራይውን بسنكي توكينات استفلاليو قفعتات كم زبوصحهم اتمعخن زينا تصبصيولهم بأبي حمد استعوجة بيناو تخصيص مبال كلهم من قدرات بمعصاون حزب تግራይ መሰረታዊ አገልግሎታት ክረክብ ብምግባርን استعوجة بمخانوم بمنግስቲ ትግራይ ተቀባልነት ከም ዘይረኸበ اتمعخ ዜና አዘኻኺሩም መንግስቲ ኤርትራ ምስ አብይ አሕመድ ኮይኑም ኣብ ልዕሊ ትግራይ ወራር ከም ዝፈጸመ ብምሕባር ድሕሪ ዘመን ሃገራት ካልኦት ነቱኪናስ ድግፋ ስመን ዘይተጽራሕ ሃገራት ከም ዘለዋ ድማ ኣብ ጸብጻቡ ኣስፊሩም ሃገራት ምዕራብን ሕብራት መንግስታትን ጥራሕ ዘይኮኑስ ሕብረት አፍሪካውን እቲ ኩናት በሰላማዊ መንገዲ መፍትሕ ንክረክብ ትርጉም ዘለዎ ስራሕ ክሰርሕ ከም ዝግባእ ኮሚቴ ቀይሕ መስቀል ዓለም ኣተሓሳሲቡ ኣብ ሕብረት አውሮፓ ሓላፊ ክፍሊ ምዕላይ ቅልውላው ዝኾኑ ጃኔስ ሌናርሲች ጉጅለ አብይ አሕመድ ኣብ ልዕሊ ትግራይ ጥሜት ከም መሳርሒ ኩናት ይጥቀም ምህላው ጭቡጥ መረዳእታ ከም ዝረኸቡ ምግላጾም ይዝከር with credible allegations of serious violations of international humanitarian law human rights law and international refugee law مجهز عالم لخه سبعو حقي متحس سبعو مسلن مجهز عالم لخه حقي سدتኛታትን ከም ዝተፈጸመ ጭቡጥ መረዳእታ ኣለና እዚ ኣብ ልዕሊ ደቂ ኣንስትዮን ትሕቲ ዕድመ ህፃናትን ብሰራዊት ዝተፈጸመ ጾታዊ ዓመጽ ዘጠቃልል እዩ ካብዚ ብተወሳኺ ሰላማውያን ሰባት በአልማሚት ምቕታልን ጥሜት ከም መሳርሒ ኩናት ምጥቃምን ከምኡውን ኤርትራውያን ስደተኛታት ተገዲዶም ናብ ኤርትራ ክምለሱ ተገይሮም እዮም ሃፍቲ እንስሳን እኽልን ተጋሩውን ኮነ ተባሂሉ ከዓኑን ክዝመትን ተገይሩ እዩ ኣብ ትግራይ ዝተወልዐ ኩናት ኢትዮጵያ ኣብ ሓደጋ መብትታ ነእትዩ ንጎረባብታ ድማ ከቢድ ስጋኣት አንጸላሊውን ከም ዘሎም ምስ ቴሌቪዥን PBS ቃለ ምልልስ ዝገበሩ ትካላት ሰላምን ገበርቲ ስናይን ገሊጾም ኣለዉ ገብረ እግዚአብሔር ኃይሉ ዘዋደዶ ዜና ጸጋይ መኮነን ከቅርቦ እዩ to pull out for humanitarian reasons a cover for military defeat. ጉጅለ አብይ አሕመድ ኣብ ልዕሊ ትግራይ ዝወልዑ ኺናት ድሕሪ 8 ኣዋርሕ አንፈቱ ቀይሩ ይርከብ ዝበለ ቴሌቪዥን BPS ኣብዚ ሕዚ እዋን ኢትዮጵያ ከም ሃገር ምቕጻላ ኣብ ሕቶ ኣትዩ ክትበታተን ኣብ ጫፍ በፂሓ ከም ዘላን ኣብ ጎረባብታ ድማ ደበና ኺናት ከንጸላሉ ምኽንያት ኮይኑ ምህላውን ሓቢሮም መንግስት ኢትዮጵያ ሕጊ ንምኽባር ብዝብል ዝወልዑ ኺናት ድሕሪ 9 ኣዋርሕ ጉዳይ ህልውና ኢትዮጵያ ክብል ከም ሰየሞ በቲ ማዕከን ዜና ዝተጸብጸበ እንትኾን ኣብ ትግራይ ዝተወድኡ ሰራዊት ንምትካ ድማ ከም በሓድሽ ጎስጓስን ምስላፍን ይገብራሎ ተባሂሎም ኣብ ሁሉ ኩነታት ኢትዮጵያ ኣመልኪቶም ተሓለቕቲ ሰብኣዊ መሰልን ትካላት ሰብኣዊ ሓገዝን ምስ ቴሌቪዥን BPS ጻኒሕት ዝገበሩ እንትኾኑ መንግስት ኢትዮጵያ ኣብ መሬት ዝገጠሞ ወተሃደራዊ ስዕረት ኣብ ልዕሊ ህዝቢ ቂሙን ምውርራድ ብሕፅረት መግብን መድሓኒትን ይሳቐን ዘሎ ህዝቢ ትግራይ ኩሎም ቀረባት ከይበጽሕዎ ኮነይሉ መንገድታት ዓጺኸም ዘሎ ሓቢሮም ኣብ ዩኒሴፍ መተሓባበሪት ህጡጽ ሓገዝ ማርኪስ ሜርሶዳ ከም ዝበልኦ ህፃናት ብሕፅረት መግቢ ኣብ ሳቀይሉ ዘለው እዋን መንግስቲ ኢትዮጵያ ናብ ትግራይ ዝወስዱ መንገድታት ምዕጻው ኢሰብኣውነት እዩ ኢለን severely acutely malnourished children need in order to survive there's almost no electricity there's no antibiotics ኣብ ትግራይ ምግብን መድሓኒትን ተወዲሎ ኣብ ትክልል ግልጋሎት መብራህትን ስልክን ውን ተቋሪጾም ኣለዉ ኣብ ከምዚ ዓይነት መጸገሚ ኩነታት ኮይንካ ሰብ ንምድሓን ዝግበር ጻዕሪ ከቢድ እዩ
ጉጅለ አብይ አሕመድ ኣብ ትግራይ ዝወልዖ ኺናት ኣብ ሓፂር እዋን ንምውዳእ ዘይገበሮ ፃዕሪ ኣይነበረን ብምባል ጸብጻቡ ዘጠናኸረ ቴሌቪዥን ቢፒኤስ ኣለኒ ዝብሎም ሓይሊ ሰራዊቱ ኣዋፊሩ እንተብቅዕ ሰራዊት ኢሳያስ ኣፈወርቅን ምልሻታት ተስፋሕፋሕቲ ኣምሓራን እውን ኣብ ልዕሊ ህዝቢ ትግራይ ዘይፈጸምዎ በደል የለን ክብል ገሊጽዎም ንሸሞንተ ኣዋርሕ ኣብ ትግራይ ጸንሑ ልፍንታዊ ወረርቲ ተዓልዮም መንግስቲ ትግራይ ናብ ቦትኡ ምምላሱ ስዒቡ ህዝቢ ኣብ ጎደናታት ብምውፃእ ሓጎሱ ከም ዝገለጸ ዝሓበረ ትማዓከን ዜና ኣብዚ ጉዳይ ኣመልኪቶም ርእይቶ ህቡ ዝዓደሞም ኣብ ኢንስቲትዩት ሰላም ኣሜሪካ ላዕለዋይ ክኢላ ጆንስ ካርሰን ከም ዝበልዎ ሰራዊት ኢትዮጵያ ኣብ ትግራይ ዝጸንሐለን ኣዋርሕ ኣዝዩ ዝተጎድአ ምዃኑ ገሊጾም The Ethiopian military has in fact been seriously damaged, even decimated. ሰራዊት ኢትዮጵያ ኣብ ትግራይ ኣብ ዝጸንሐለን ኣዋርሕ ከቢድ ጉድኣት በፂሕዎ እዩ ኣብዚ ሰዓት ዝነበሮ ሞራልን ወነ ውግእን ዝጎደሎ ይመስለኒ አብይ አሕመድ ኣብ ትግራይ ስራሕቲ ሕርሻ ንክካየድ ወፂእ ኣለኹ ዝበሎ ፍጹም ጌጋ እዩ ወታደራዊ ስዕረት በፂሕዎ እዩ ወፂኡ ስርዓት ኢትዮጵያ ኣብ ልዕሊ ትግራይ ዝወልዖ ኺናት ንባዕሉ ተመሊሱ ናብ ሓደጋ ኣጋሊጽወሎ ዝበሉ ጆንስ ካርሰን እቲ ሃገር ትጸንሕ ዶ ትበታተን ዝብል ስጋት ዓለም ኮይኑ ምህላው ይገልጹ ቅድሚ ትሽዓተ ኣዋርሕ ኣብ ልዕሊ ትግራይ ዝተወልዖ ኺናት ሎሚ ከም ሃገርን ሓደጋ ምብትታን ኣብጽሕዋ ምህላው ዝገለጹ ቶም በዓል ሞያ እቲ ዝኸፈ ሓደጋ ድማ ቅድሚ ዝተወሰኑ ዓመታት ሰላም ጎረባብታ ክትሕሉ እንፈልጣ ኢትዮጵያ ሎሚ ስጋት ጎረባብታ ኮይና ምህላዋይ ክብሉ ይገልጹ አብይ አሕመድ በደረጃ ዓለም ቀርበሉ ጸንሐ ተደጋጋሚ ጻውዒት ሰላም ተሐሲሙ ኣብ ትግራይ ጀመሮ ኹይናት ኣብ ትግራይ ንኽውዳዕ ዘሎን ዘሎን ዓቕሙ ኣተኣኻኺቡ ኣብ ልዕሊ ህዝቢ ትግራይ ወፍሪ ዘርኢ ምጽናት ክፍጽም ምጽንሑ ዝዝከር እዩ አብይ አሕመድ ኣብ ትግራይ ተሳዒሩ ምስ ወፀውን እንተኾነ ኣብ ልዕሊ ህዝቢ ትግራይ ዝግበር ወፍሪ ዘርኢ ምጥፋእ ኣጠናኺሩ ይቕጽለሉ ምህላው ዘመላኸቱ ኣብ ኢንተርናሽናል ክራይሲስ ግሩፕ ሓላፊ ፕሮጀክት ምብራቕ ኣፍሪካ ሙርቲ ሙቲጋ ብወገኖም ኣብዚ ሕዚ እዋን ኣብ ትግራይ ዝነበረ ኹይናት ናብ መላእ ኢትዮጵያ ይልሕቕ ኣሎ ኢሎም ኣብ ከተማ ገዋኔ ኣብ መንጎ ክልላት ሶማሌን ዓፋርን ዝተገብረ ደም ዘቃብእ ውግእ ምልክት ዘይምርጋ ኢትዮጵያ ዝበሉ ሙቲጋ አብይ አሕመድ ግና ነቶም ጸገማት ንጎኑ ገዲፉ ህዝቢ ኢትዮጵያ ናብ ትግራይ ጥራይ ክዘምት ይጓይ ኣሎ ክብሉ ይነቕፉ እቶም በዓል ሞያ ንዶቸ ቨሌ ኣብ ዝሃብዎ ቃለ ምሕተት አብይ አሕመድ ኩሎም ናብ ትግራይ ዝወስዱ መራኸቢታት ዓፂኡ ከብቅዕ በይናዊ ተኹስ ደው ምባል ገይረ ክብል ምዝራቡ መደንጸው ይኽብሉ ገሊጾም ኣብ ውድብ ሕቡራት ሃገራት ሓላፊ ሰብኣዊ ጉዳያት ዝኾኑ ማርቲን ግሪፊዝ 27 ሓምለ 2013 ዓመተ ምህረት ኣብ ኣዲስ ኣበባ ኣብ ዝሃበዎ መግለጺ መንግስቲ ኢትዮጵያ ንትግራይ ብምዕጻው ዝረኽቦ ዝኾነ ይኹን ፖለቲካዊ ረብሓ ስለ ዘይብሉ ብዘይ ቅድመ ኩነት ኩናት ደው ክብል ጻውዒት ኣቕሪቦም ኣለዉ